سلام كميت خوانو كبرات تغاتات التي جي استريو نلومي عسران شمونتن سنة كلتشحن عسران أربعتن عرب قطري زتدالو زيناتات حيزلكم مسيلخو سناي مكتتال መራሕቲ ትግራይ ክልል ኣምሓራ ወከልቲ መንግስቲ ብልጽግናን ኣመራርሓ ዞባ ሰሜን ጎንደርን ኣብዚ ሳልስቲ ርክብ ከም ዘካየዶ ምንጭታት ሓቢሮም እቲ ኣብ ስግሩባ ተከዘ ኣብ ትርከብ ሓውሲ ከተማ እምባ ማድረ ዝተኻየደ ርክብ ንጉዳይ ኣብ ትሕቲ ጎበጣ ዕጡቋት ኣምሓራ ዝርከቡ ወረዳታት ጸለምቲ ወልቃይትን ሕሞራን ዝምልከት ዘተ ንምክያድ ምንባሪኦ እቲ ምንጪ ገሊጹ ኣብቲ ዝተኻየደ ርክብ ካብ ዝተሳተፉ ሓደ ጀነራል ታደሰ ወረደ ኮይኖም ከም ዝፍለጥ ኣብ ዝሓለፈ ወርሒ ንከባቢታት ዞባ ምዕራብ ትግራይ ጎቢጦም ዘለዎ ዕጡቋት ኣምሓራ ክሳብ መወዳእታ ዘረጊጽንየ ዘለና ወርሒ ክወፁን ተመዛበልቲ ድማ ናብ መረቦቶም ክምለሱ ምዃኖምን ገሊጹ ምንባሩ ይዝከር ኣብዚ ዝሓለፈ ቀረባ መዓልትታት ዕጡቋት ኣምሓራ ናብ ሩባ ተከዘ ኣብ ዝትጸጉዕሎም ሰራዊት ትግራይ ግብረ መልሲ ብምሃብ ክሳብ ማይ ጸብሪ እኳ ተጸጊዑ እንተነበረ ካብ ላዕለዎት ኣዘዝቲ ሰራዊት ትግራይ ብዝተዋህቦ ትእዛዝ ግን ንድሕሪት ክምለስ ከም ዝተገደደ ዝፍለጥ እዩ ሱዳን ኣብ ጫድ ዝርከብ ኣምባሳደራ ክወፅእ ከም ዝኣዘዘት መርበብ ሓበሬታ ሱዳን ትሪቡን ሓቢራ ንሰራዊት ሱዳን መሪሑ ኣንጻርቲ ብጀነራል ሕመቲ ዝምራሕ ዘሎ ወሃብ ህፁፅ ደገፍ ዝዋጋእ ዘሎ ዋና ጸሓፊ ቤት ምኽሪ ልዑላዊ ባይቶ ሱዳን ጀነራል ኣልቡርሃን ጫድ ንሓይልታት ሕመቲ ደገፍ ትገብር ኣላ ብዝብል እዩ ኣብታ ሃገር ዝርከብ ኣምባሳደር ዑስማን መሓመድ ዩኒስ ብህፁፅ ክወፅእ ኣዚዙ ዘሎ ብመሰረት ኣብ ገጻት መርበብ ሓበሬታ ሱዳን ትሪቡን ወፂኡ ዘሎ መግለጺ መንግስቲ ሱዳን ጫድ መሰጋገሪ ካብ ግዳም ሓይልታት ናብ ውሃብ ህፁፅ ደገፍ ዝለኣኹ ወታሃድራዊ ሓገዛት ኮይና ትሰርሓላ ዝብል እዩ ኣብ ዝሓለፈ ዓመት እውን ምክትል ሓለቓ ስታፍ ሰራዊት ሱዳን ያሲር ኣልዓጣ ጫድ መሰጋገሪ ናብ ሓይልታት ውሃብ ህፁፅ ደገፍ ዝለኣኹ ወታሃድራዊ ሓገዝ ኮይና ተገልግላላ ብዝብል ተሪር ኩነንየ ከቕርብ ተሰሚዑ እዩ ሓደ ላዕለዋይ ወታሃድራዊ ኣዛዚ ሰራዊት ሱዳን ንሱዳን ትሪቡን ኣብ ዝሃቦ ሓበሬታ ብተወሳኺ ጫድ ካብ ኢማራት ዓረብ ዝመፁ ኣጽዋራት ናብ ሓይልታት ውሃብ ህፁፅ ደገፍ ክበጽሑ ኣብ ጎንቲ ዕጡቕ ዝስለፉ ባዕዳውያን ዕጡቓት ተሰልጥን መራሕቲቲ ዕጡቕ ኣብታ ሃገር ኣኼባን ምውድዳብን ክገብሩን ኣብ ዶባታ ክንቀሳቐሱን ልዑል ተራ ትጻወታላ ክብል ከሲሶም ካልኦት ዲፕሎማስያዊ ምንጭታት ከም ዝገልጽዎ ድማ ሱዳን ብዛዕባ እዚ ዝረአ ዘሎ ምዕባለታት ብዝምልከት ናብ መንግስቲ ጫድ ደብዳቤ ምልኣኻ ኣብሪሆም ኬንያ መንግስቲ ንመንእስያት ንምሕያል ዲጂታላዊ ቁጠባት ሃገራ ምህናፅ ብዙሕ ተስፋታት እኳ ክህብ እንተጸንሐ ንተቃውሞ ወይ ህዝባዊ ናዓቢ ተኸቲለን ንኣጠቃቅማ ኢንተርነት ዝገደባ ሃገራት ኣፍሪቃ ተጸንቢራላ ብሰሉስ ኣብ ኬንያ ንጎረባብቲ ሃገራት ኡጋንዳ ብሩንድን ሩዋንዳን እውን ዝጸለወ ዓብዪ ምዝንባዕ ኢንተርነት ኣጋጢሞም ዓለማዊ ትካል ምክትታል ሳይበርን መርበብ ሓበሬታን ኔት ብሎኩስ ብዝሃቦ ሓበሬታ መሰረት ኢንተርነት ብ42 ሚታዊት ከም ዝወረደ ገሊጾም ብዓለም ለኻዊ ተቋጻጻሪ መርበብ ሓበሬታ ሰርፍ ሻርክ ዝተዳለወ ምከታተሊ ዕጽዋ ኢንተርነት ኬንያ ንፈለማ እዋን መንግስቲ ዝገበሮ ገደብ ኢንተርነት ከም ዘጋጠማ ዘርኢ ኮይኖም እታ ሃገር ምስተን ህዝባዊ ናዓቢ ኣብ ዝካየደሉ እዋን ነዚ ስጉምቲ ዝወስደ ሃገራት ኣፍሪቃ ተጸንቢራላ ይብል ዳታ ከም ዘመልክቶ ካብ 2015 ጀሚሩ ኣብ 26 ሃገራት ኣፍሪቃ 119 ጉዳያት ሳንሱር ኢንተርነት ከም ዝመዝገበን እዚ ማለት ዳርጋ ፍርቂ መንግስታት እታ ኣህጉር ንመብዛሕቱ ፖለቲካዊ ዕግርግር ንምዕጋት ዕጽዋ ኢንተርነት ከም ዝተጠቕማ ይሕብር ኣብዚ ቀረባ እዋን ኢንተርነት ብምዕጻው ህዝባዊ ናዕብታት ከተሃዳድኣ ካብ ዝፈተና ሃገራት ኣፍሪቃ ኡጋንዳ ኢትዮጵያ ሶማልያ ደቡብ ሱዳን ሱዳን ዲሞክራሲያዊት ሪፐብሊክ ኮንጎ ማላዊ ዚምባብዌ ኮንጎ ኤስዋቲኒ ጋቦን ካሜሩን ጫድ ኒጀር በኒን ቶጎን ካልኦትን ይርከበአን ኣብ ኬንያ ንሓደ ሰዓት ዝኸውን ጠቕላላ ምዕጻዊ ኢንተርነት ነታ ሃገር ብገምጋም 13.5 ሚልዮን ዶላር ከም ዘኽስራ ኸዓ እቲ ጸብጻብ ኣብሪሆም
ላዕለዋይ በዓል ስልጣን ትምህርቲ ኦክላሆማ ኣሜሪካ ኣብያተ ትምህርትታ ግዝኣት መጽሓፍ ቅዱስ ኣብ ትምህርቲ ክምህራ ኣዚዙ እዚ ብሪፓብሊካን ተቆጻጻርታ ግዝኣት ራያን ዋልተርስ ዝወፀ መምርሒ እቲ ሕጊ ግዴታ ምዃኑን ህፁፅን ጽኑዕን ምዃኑ እዩ ኣፍሊጡ እቲ ሕጊ ንኹሎም ካብ ከባቢ 11 ክሳብ 18 ዓመት ዝዕድሜዮም ተምሃሮ መንግስታዊ ኣብያተ ትምህርቲ ኣብ ዝውሃብ ትምህርቲ ዝምልከት ክኸውን እዮም ሚስተር ዋልተርስ ብሓሙስ ኣብ ዝሃቦ መግለጺ መጽሓፍ ቅዱስ መተካእታ ዘይብሉ ታሪኻውን ባህላውን መምርሒ ክብል ገሊጽዎም ተምሃሮ ኦክላሆማ ብዛዕባ መሰረታዊ ኣፍልጦ እንተዘይሃልይዎም ንመሰረት ሃገርና ብግቡእ ኣዛሚዶም ክርድእዎ ኣይክእሉን እዮም ክብል እውን ኣረዲኦም ዋልተር ኣብ መንግስታዊ ኣብያተ ትምህርቲ መምህር ታሪክ ኮይኑ ዘገልገለን ኣባል ሰልፊ ሪፓብሊካን ኮይኖም ኣብ 222 ኣድልዎን ተነጽሎን ኣብ ምቅላስ ከምኡ ውን ኣኽረርቲ ጸገማውያን ካብ ስርዓተ ትምህርቲ ኦክላሆማ ንምውጋድ ኣብ ዝዓለመ መድረኽ ድሕሪ ዘካየዶ ጎስጓስኡ ተመሪጹ እዚ ካብ ሓሙሻይ ክሳብ 12 ክፍሊ ዘጠቓልል መምርሒኦ ካብቶም ቤተ ክርስቲያንን መንግስትን ዝተፈላለዩ ክኾኑ ኣለዎም ብዝብል ዝጣበቑ ትካላት ሲቪላዊ መሰላትን ጉጅለታትን ንቐፌታ ኣስዒብሉሎም መራሒት ናይቲ ቤተ ክርስቲያንን መንግስትን ክፈላለዩ ዝጉስጉስ ኣሜሪካንስ ዩናይትድ ፎር ሴፓሬሽን ኦፍ ቸርች ኤንድ ስቴት ዝተባህለ ምንቅስቓስ ዝኾነት ራቸል ሌዘር ህዝባዊ ኣብያተ ትምህርቲ ናይ መጽሓፍ ቅዱስ ቤት ትምህርቲ ኣይኮናን ምባላ ማዕከን ዜና ኣሶሽትድ ፕረስ ጠቒሶም ዋልተር ሃይማኖታዊ እምነቱ ኣብ ልዕሊ ደቂ ኩሉና ንምፅዓን ንህዝባዊ ስልጣኑ ብዘይግቡእ ይጥቀማሎ ክትብል ከዓ ወሲኻ ገሊጻ ዋልተርስ ቅድሚ ሕጂ ኣብ ኣሜሪካ ዓለማውያን ንኣምላኽ ካብ ዘይምእማን ተበጊሶም ንእምነት ካብ ህዝባዊ ኣደባባይ ብምስጓግ መንግስታዊ ሃይማኖት ከም ዝፈጠሩ ይምጉት ነይሩ ኣብዝሓለፈ ዓመት ንፎክስ ኒውስ ኣብ ዝሃቦ ጽሑፍ ፕረዚደንት ኣሜሪካ ጆ ባይደንን ማሕበራት መምሃራንን ክብርታት ንመጽሓፍ ቅዱስ ብዝጻረር መንገዲ ተምሃሮ ንደቂ ክፍሎም ከከም ዓልቶምን ጸቶኦምን ዝተፈላለየ ኣተሓሕዛ ክገብሩ ከም ዘለዎም ከምኡ እውን ገና ኣብ ንእስነቶም ብዛዕባ ጾታዊ ርክባት ክመሃሩ ከም ዝተገበረ ነቒፉ ነይሩ ንሱ ኣብታ ግዝኣት ንዘሕለፎም መምርሒ ስዒቦም ሃይማኖታዊ ናጽነት ንምሕላው ዝጽዕር ኣሜሪካዊ ጉጅለ ኪዳን ሃይማኖታት ኣብ ዝሃቦ መግለጺ ነቲ መምርሒ ጉሁድ ሃይማኖታዊ ግዴታ ክብል ገሊጽዎም ቀኛ ሃይማኖታዊ ናጽነት ማለት ዝኾነ ሃይማኖታዊ ጉጅለ ኣብ ልዕሊ ኩሎም ኣሜሪካውያን ኣረኣእዩ ክጽዕን ከም ዘይፍቀደሉ ምርግጋጺ ክብል ድማ ኣብ መግለጺኡ ወሲኹም ሉዊዝያና ኣብ ዝተባህለት ግዝኣት ኣሜሪካ ዘለዋ ኩለን ክሳብ ደረጃ ዩኒቨርስቲ ዝርከባ ትካላት ትምህርቲ 10 ትእዛዛት ዝሓዘ ጽሑፍ ኣብ ውሽጢ መምሃሪ ክፍልታት ክጥቅዓ ካብ ትእዚ ዝሓደ ሰሙን ኣብ ዝመልኦ እዩ እዚ መምርሒ ግዝኣት ኦክላሆማ ወግዓዊ ኮይኑ ዘሎ ድሕሪ መዓልታት ከዓ ኣብታ ግዝኣት ዝርከባ 9 ስድራ ቤታት ንምምሕዳር ሉዊዝያና ዝኸሰሳ ኮይነን እዚ ድማ ገለ ሰባት ንነዊሕ እዋን ዝቕጽል ሕጋዊ ክትዓት ከም ዝጅመር ዘመልክት ምዃኑ ይገልጹ ኣለዎም ቅድሚ ሕጂ እውን 10 ትእዛዛት ኣብ ኣብያተ ፍርዲ መደበራት ፖሊስን ኣብያተ ትምህርትን ሓዊሱ ኣብ ህዝባዊ ህንጻታት ምጥቅዑ ሕጋዊ ክትዕ ንኽካየድ ምኽንያት ኮይኑ ምንባሩ ዝፍለጥ እዩ ላዕለዋይ ቤት ፍርዲ ኣብ 1980 ነቲ 10 ትእዛዛት ዝሓዘ ጽሑፍ ኣብ መባእታን ካልኣይ ደረጃን ኣብያተ ትምህርቲ ክጥቃዕ ዝጠልብ ሕጊ ኬንታኪ ኣፍሪስዎ እዩ ነይሩ ካብ ኣሜሪካ ከይወፃና ኣሜሪካ ንግስቲ ክሪፕቶ ወይ ከዓ ክሪፕቶ ኩን ብዝብል ትፍለጥ ዝተሰወረት ሩጃ ኢክኖቶቫ ንምሓዝ ዝሕግዝ ሓበሬታ ንዝሃበ ሰብ ናይ 5 ሚልዮን ዶላር ጉንዖ ክትህብ ምዃና ኣፍሊጣ እታ ኣብ ቡልጋርያ ዝተወልደትን ዜግነት ጀርመን ዘለዋን ጓል 44 ዓመት ዋን ኮይን ዝተባህለ ናይ 4.5 ቢልዮን ዶላር ምትላል ክሪፕቶ ካረንሲ ብምውዳብ ብኤፍቢኣይ ትህደን ምህላዋ ዝፍለጥ እዮም ንሳ ሰበ ስልጣን ኣሜሪካ ኣብ ቀይዲ ንኽትውዕል ናይ ማእሰርቲ ትእዛዝ ምስ ፈረሙ እያ ካብ 2017 ጀሚራ ዳህያ ጠፊኡ ዘሎም ቅድሚ 3 ሰሙን ዶኪመንታሪ ቢቢሲ ሩጃ ምስቲ ኣብ ቡልጋርያ ኣብ ምጥፋእን ቅትለታን ኢዳ ኣለዎ ብዝብል ዝጥርጥር ሓላፊ ማፍያ ዘለዋ ርክብ ኣቃሊዑ ነይሮም ይኹን እምበር ሰበ ስልጣን ኣሜሪካ ንሩጃ ኢክኖቶቫ ምክትታል ቀጺሎም ኣለዉ ኤፍቢኣይ ኣብ 222 ምስቶም ኣብ ኣሜሪካ
ኣዝዮም ተደለይቲ ዝኾኑ 10 ሰባት መዝጊብዋን ንዘላትሉ ቦታ ዝሓበረ ሰብ ድማ 100,000 ዶላር ጉንዖ ከም ዝህብ ኣፍሊጡ ነይሮም። ድሕሪ ድማ ነቲ ገንዘብ ናብ 250,000 ዶላር ኣዕቢዎም። ትማሊ ረቡዕ ከዓ እቲ መጠን ገንዘብ መሊሱ ብዕስራ ዕፅፉ ወሲኹ ናብ 5,000,000 ዶላር በፂሑሎም። ኣብ ታሪክ ኣብ ሓደ ካብቶም ዝዓበዩ ዓለማዊ ውዲታት ምትላል ብዘለዋ ተራ ትህደን ክሪፕቶ ኩን ተባሂላ ትፍለጥ ጀርመናዊት ሩጃ ኢግኖቶቫ ንኽትእሰር ወይ ንክፍረዳ ሃለዋታ ንዝሕብረና ክሳብ 5,000,000 ዶላር ጉንዖ ክንህብና ይብል ወሃቢ ቃል ሚኒስትር ጉዳያት ወፃኢ ማቲው ሚለር።